ግዙፍ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 12 መስከረም ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ንኡስ ዞባ ፎርቶ ሳዋ ዝተኸስተ ኣንበጣ ገረብ ንምቁጽጻር ሓያል ጻዕሪ ይካየድ ኣሎ። ኣብ ከተማ ተሰነይ ብውሕጅ ዝዓነወ ትሕተ ቅርጺ ሕርሻን ኣገልግሎት መጓዓዝያን ተጸጊሙ። ሆስፒታል ዓሰብ ዝዓጠቖ ዘመናዊ መሳርሒታት ኣብ ብቕዓትን ስሉጥነትን ስራሕ ዓብዪ ኣስተዋጽኦ ይገብር ኣሎ። ኣብ ዜናታት ወጻኢ፣ መንግስቲ ማሊ ኣብ ሃገሩ ብቋንቋ ፈረንሳ ክትነጥፍ ንዝጸንሐት ማዕከን ዜና ፈረንሳ ንጥፈታታ ከተቋርጽ ወሲኑ። ኢራንን ዒራቕን ኣብ ጸጥታን ካልእ ሓያሎ ጽላታትን ክተሓጋገዛ ተሰማሚዐን። ንኣርባዕተ ሃገራት ደቡባዊ ኤስያ ዘራኽብ መስመር ባህርያዊ ጋዝ ከም ተዛዘመ ተገሊጹ። ዝርዝር ዜና። ኣብ ንኡስ ዞባ ፎርቶ ሳዋ ምምሕዳር ከባቢ ታምራት ዝተኸስተ ኣንበጣ ገረብ ንምቁጽጻር ብኣላይነት ሰብ ሞያ ሕርሻን ተሳትፎ ህዝብን ሰራዊትን ሓያል ጻዕሪ ይካየድ ኣሎ። እቲ ሓሓሊፉ ዝዓሰለ ኣንበጣ ኣካል ናይቲ ኣብ ዝተፈላለየ በረኻታት ጋሽ ባርካ ጸፍዩ ዝሓገየ ዕስለ ኮይኑ፣ ኣብ ደረጃ ምንፋር ከይበጽሐን ኣብ ሃብቲ ገረብን ዘራእትን ጉድኣት ከየውረደን ኣብ ትሕቲ ቁጽጽር ንምውዓሉ ብማሽነሪ ዝተደገፈ መድሃኒት ናይ ምንጻግዑ ስራሕ ይካየድ ከም ዘሎ ነቲ ስራሕ ዝመርሑ ዘለዉ ክኢላታት ሓቢሮም። ኣወሃዲ ወፍሪ ምክልኻል ኣንበጣ ገረብ ኣቶ ኤፍሬም ዑቕባዝጊ ኣብ ዝሃቦ ሓበሬታ፣ ነቲ ኣብ በረኻታት ዝተዘርግሐ ኣንበጣ ንምቁጽጻር ካብ መወዳእታ ወርሒ ነሓሰ ጀሚሩ ብዝተወስደ ስጉምቲ ዛጊድ ኣብ 52 ሄክታር ዓሲሉ ዝነበረ ከም ተደምሰሰ ኣረዲኦም። ኣቶ ኤፍሬም ኣብ መወዳእታ ኣብቲ ንዘራእቲ ቀዳምነት ብምሃብ ዝካየድ ዘሎ ስራሕ ክልተ ነጸግቲ መካይንን ብሰብ ዝጽወር መሳርሒታትን ተዋፊሩ ኣድማዒ ዕማም ይሰላሰል ከም ዘሎ ብምጥቃስ፣ ተመሳሳሊ ተርእዮታት ንምቁጽጻር ሕብረተሰብ ብሓፈሻ ሓረስቶት፣ ጓሶትን ኣባላት ሰራዊትን ድማ ብፍላይ ከባቢኦም ብምክትታል ኣብ ከባቢኦም ንዝርከብ ቤት ጽሕፈት ሕርሻ ወይ እውን ምምሕዳር እዋናዊ ሓበሬታ ክህቡ ኣተሓሳሲቦም። ናብ ካልእ ዜና ምስ ንሰግር፣ ኣብ ከተማ ተሰነይ ብውሕጅ ዝዓነወ ትሕተ ቅርጺ ሕርሻን ኣገልግሎት መጓዓዝያን ብደገፍ ማሽነርን ተሳትፎ ህዝብን ሓይልታት ምክልኻልን ተጸጊኑ። ወኪል ኤሪና ኣማኑኤል ተስፋይ መልክዕ ጸብጻብ ዘዳሉ ትሕዝቶ ኣርሴማ ኣስመሮም። ኣብ ከተማ ተሰነይ ብ28 ነሓሰ ብዝወቕዐ ዝናብን ንሱ ዘስዓቦ ውሕጅን ተባላሽዩ ዝጸንሐ ጽርግያን መእለዪ ውሕጅን ብምትሕብባር ህዝብን ኩባንያ ህንጻ ሰገንን ተጸጊኖም። ኣብ ምምሕዳር ንኡስ ዞባ ተሰነይ ወኪል ኣሃዱ ህንጻዊ ልምዓት ጆሜትራ ዳንኤል ሃብተ ንኤሪና ኣብ ዝሃቦ ሓበሬታ፣ ኣብቲ ዝተጠቕሰ ዕለት ብዝወቕዐ 80 ሚሊ ሜተር ዝናብ ውሕጅ ናብ ከተማ ብምእታው ብርክት ዝበለ ኣባይቲ ከም ዘዕነወ ብምግላጽ፣ ምስ ዘሎ ህጡር ክራማት ዳግማይ ክሳራ ከየስዕብ፣ እቲ መእለዪ ውሕጅን መስመራት መጓዓዝያን ብማሽነሪ ዝተደገፈ ጽገና ከም እተገብረሉ ኣፍሊጡ። ጽገና ዝተገበረ፣ እቲ ትርዓ ብማሽነሪ፣ ብሓገዝ ናይ ማሽነሪ ገይሩ፣ ብኩባንያ ህንጻ ሰገን ጨንፈር ማለት እዩ፣ ኣብ ተሰነይ ዝርከብ፣ ብማሽነሪ ክጽገን ተኻኢሉ። ብኻልእ ኸኣ ኣብዚ ከባቢ ብዞባ መስከረም ዝርከብ ትርዓ ብህዝቢ ኣብ መሻማዕ ሓመድ እናመለኻ ነቲ ዝፈረሰ ትርዓ ተጸጊኑ ማለት እዩ። ሕጂ እዚ ንግዜ እንድዩ ተገይሩ ዘሎ። በዚ ተገይሩ ዘሎ ንግዜ ብዝመጽእ ማይ ውሑስ ክብል ይኽእል እየ። ጆሜትራ ዳንኤል ኣስዒቡ፣ ውሕጅ ኣብ ሕርሻዊ ትሕተ ቅርጺ ተሰነይ ዓሊ ግድር ንዘውረዶ ዕንወት ንምጽጋን እውን ምድላዋት ይግበር ከም ዘሎ ገሊጹ። ኣመሓዳሪት ምምሕዳር ከባቢ መስከረም ወይዘሮ ሉቺያ ገብረሂወት ብወገና፣ ብወሰናስን እቲ ምምሕዳር ከባቢ ዝሓልፍ መእለዪ ውሕጅ ምስ ኣባይቲ ቅርበት ስለ ዘለዎ ከቢድ ዕንወት ከም ዘኸተለ ብምጥቃስ፣ ህዝብን ትካላት መንግስትን ንግዳያት ኣብ ምርዳእን ዝዓነወ ትሕተ ቅርጺ ኣብ ምጽጋንን ንዘርኣይዎ ምትሕብባር ኣመስጊና። ልዕሊ 156 ገዛውቲ በዚ ውሕጅ እዚ ኣዕለቕሊቑ፣ መጠረሽታ እውን ኣብቶም ህዝቢ ጉድኣት ኣውሪዱ። ጽቡቕ ዕድል ናይ ህይወት ሰብ ዝወረደ ሓደጋ የለን። እንተኾነ ግን ኣብቲ ናይ መንበሪ ገዛውቲ ይኹን ኣብ ካልእ ናይ ንብረቶም ሙሉእ ዝኾነ ምድምሳስ ወይ ከዓ ዕንወት እዩ ወሪድዎም። ክሳብ እዛ ሰዓት እዚኣ ዘለናያ ብህዝቢ ይኹን ብሰራዊት ይኹን ሙሉእ ሓገዝ ተገይርልና፣ ብህንፃ ኩባንያ ሰገን እውን ካብ ንሕና ዝፀበይናዮ ንላዕሊ ካልእ ዳግማይ ውሕጅ ከይመፀ ኣብ እዋኑ ረዲኦምና። ሰራዊትን ህዝብን ከዓ ነቲ እሶም ዝገበርዎ ንሕና ብዓቕምና ንገብሮ እውን ብዓቕምና ሸፊና፣ ልዕሊ ዓቕምና ዝኾነ ከዓ ማሽናት ተምፂኦም ብግቡእ ውሑስ ዝኾነ ውሕጅ መፂኡ ድሕሪ ሕጂ ከምዘየሰክፈና ብምግባር ብሓቂ ውፅኢታዊ ዝኾነ ስራሕ ተሰሪሕልና። ኣመሓዳሪ ምምሕዳር ከባቢ ሰላም ኣቶ መድሃኔ ብርሃነ ብግዲኡ ኣብ መስመር ተሰነይ ጎልጅ ብውሕጅ ተባላሽዩ ንተሽከርከርቲ ከጸግም ዝጸንሐ ከባቢ ዘድሊ ጽገና ከም እተገብረሉ ብምብራህ፣ ብሰንኪ ውሕጅ ኣባይቶም ዝዓነወ ስድራ ቤታት ንምሕጋዝ ህዝቢ ዓቕሙ ዘፍቅዶ ምትሕብባር ከም ዝገብር ገሊጹ። ኩባንያ ህንፃ ሰገን ከም ትመፀና ተገይሩ፣ እቲ ብምሉኡ ኣፍሪስዎ ዝነበረ ከባቢ 19 ቦታታት ቀዳዳት ገይርዎ ዝነበረ ንዕኡ ተዓራርዮም ስጋዕ እቲ መካይን ክሰግራሉ ዘይክእል ደረጃ እዩ ነይሩ። እዚ ናይ ሩባ ባእያይ ዝመፀና ዘሎ ዳግማይ ዕንወት ከየምፅእ ንኺድ ዶ ኢልና ዳርጋ 42 ሰብ፣ 22 ደቂ ኣንስትዮ፣ 20 ደቂ ተባዕትዮ ከይድና ነቲ ዝነበረ ዓፅይዎ ዝነበረ ብምሉእ ከፊትና ናብቲ ሩባ ከም ዝሕወስ ተገይሩ። ብኻልእ ወገን ተጠቀምቲ ልሊ ሩባ ጋሽ ካብ ሓደጋታት ውሕጅ ንምድሓን ልዑል ጥንቃቐ ክገብሩ ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ክኢላ ሕርሻዊ ሜትሮሎጂ ኣቶ ኣርኣያ ብርሃነ ኣዘኻኺሮም። ካብ ከበሳ ብዝወርድ ውሕጅ ሩባ ጋሽ ልዕሊ ንቡር መሊኡ ብሸነኽ ሰሜን ናብ ጽርግያ እናኣተወ ንምንቅስቓስ ኣጋር ጥሪትን ተሽከርከርትን ጸገም ክፈጥር ይረአ ከም ዘሎ ብምጥቃስ፣ ተገልገልቲ ውሕጅ ናህሩ ኣጸቢቑ ክሳብ ዝጎድል ብዓቕሊ ክጽበዩ ኣተሓሳሲቦም። ሕጂ ኣብ ዓሊ ግድር ተመዝጊቡ ዘሎ ናይ ብቐዳማይ 140 ሚሊ ሜተር ኣቢሉ ይበጽሕ እዩ። ብጣዕሚ ብዙሕ እዩ። ብጣዕሚ ብዙሕ እዩ። ኣብ ተሰነይ እውን ከምኡ 79.4 ሚሊ ሜተር ሃሪሙ። ሕጂ ኣብ ዝሓለፈ ዓመታት ከምዚ ዓይነት ዝናብ ርኢና ኣይንፈልጥን ኢና ኣብዚ። ሕጂ እዚ እንታይ ዘርእየካ፣ እቲ ማይ ካብቲ ቅድሚ ሕጂ ንፈልጦ ዝነበርና ቁሩብ ወሲኹ ከም ዘሎ እዩ። ማይ ክውስኽ ከሎ ከዓ ጽቡቕ ነገር ኣለዎ፣ ዝበዝሕ ነገር ጽቡቕ እዩ። ብመጠኑ ከዓ ጉድኣት ተምጽእ ይኽእል እዩ። ኣባይቲ ከፍርሰልካ ይኽእል፣ ውሕጅ ጥሪት ይኹን ሰብ ክወስደልካ ይኽእል። ኣብ ትሕቲ ቅርጺ ከምኡ ጸገማት ከምጽእ ይኽእል እዩ። ኣብ ቢንቶ በሎ፣ ኣብ ካልእ በሎ። ስለዚ ጥንቃቐ የድሊ ማለት እዩ። ኣቶ ኣርኣያ ኣብ መወዳእታ፣ ትንቢት ሜትሮሎጂ ከም ዝሕብሮ፣ ኣብ ወርሒ መስከረም ዝናብ ክቕጽል ልዑል ተኽእሎ ስለ ዘሎ፣ ጓሶት፣ ሓረስቶትን ካልኦት ተጠቀምትን ናይቲ ድልድል ካብ ጋሻ ውሕጅ ክጥንቀቑን ቆልዑ ኣብ ሩባን ደንደስ ሩባን ምጽዋት ከወግዱን ጸዊዖም። ሓላፊ መደበር ፖሊስ ንኡስ ዞባ ተሰነይ ካፒተን እስቲፋኖስ ኪዳነ ማርያም ብወገኑ፣ ዛጊት ብውሕጅ ኣብ ሰብ ዝወረደ ጉድኣት ከም ዘየለ ብምብራህ፣ ተጠቀምቲ ድልድል ብትዕግስቲ ክንቀሳቐሱ ኣዘኻኺሩ። እቲ ውሕጅ ልዕሊ ተዓቐኑ ልዕሊ ቢንቶ ይኸይድ ስለ ዘሎ፣ ምስ ምስፋሕ ከኣ ተዓጊተን ደው ኢለን እንዳሃለዋ ከለዋ ከኣ፣ ነዚ ቁሩብ ጎዲሉ ከይጎደለ ከሎ ትሕልፈኒ እያ እንዳበልካ ምኻድ ልክዕ ኣብ ቢንቶ ምእታው እዩ፣ ኣብ ጽድፊ ምእታው እዩ፣ ህዝቢ ለኪምካ ምጥፋእ እዩ ማለት እዩ። ስለዚ እዚ ዝመጽእ ዘሎ ውሕጅ ሓደገኛነቱ ርኢኻ ለይቲ ደው ምስ በለ፣ ምስ ወደአ፣ ምስ ጸፈፈ ጥራሕ ኢኻ ክትወጽእ ዘለካ፣ ክትሓልፍ ዘለካ። እንተዘየሎ ሓደጋ እዩ። ዋላ ሕልፍ ኢልካ እንተሪኢኻዮስ ክትቋጻጸሮ እውን ኣይትኽእልን። ሓደ ሰፊሕ ቢንቶ እዩ። ካብኡ እንተጸዲፋ ኣኺሉ እኳ እዩ። ስሕት ተቢልካ መስመር ኣኺልዎ እዩ። ስለዚ ንህይወትካን ህይወት ድሕነት ንብረትካን ርኢና ተጠንቂቕና፣ ዋላ እቶም ተሳፈርቲ ናበይ ንኸይድ ኣለና ክንብሎ ክንክእል ኣለና ማለት እዩ። ኣብ ኮማዊ ሆስፒታል ድግሳ ብጨንፈር ሚኒስትሪ ጥዕና ዞባ ደቡብ ዝተወደበ ሓፈሻዊ ምርመራታት ዓይንን መጥባሕትን ተኻይዱ። ሓላፊ እቲ ኮማዊ ሆስፒታል ነርስ ኤርምያስ እሙን በቲ ካብ 30 ነሓሰ ክሳብ 3 መስከረም ብሸሞንተ ክኢላታት ሕክምና ዓይኒ ብነጻ ዝተዋህበ ኣገልግሎት ን510 ሓፈሻዊ ምርመራታት ዓይኒ ክካየድ ከሎ፣ ጸገማት ሓበላ ዓይንን ዓጽሚ ዓይንን ንዝጸንሖም 44 ድማ መጥባሕቲ ከም እተገብረሎም ገሊጾም። ብዘይካዚ ጸቕጢ ዓይኒ ማለት ግላኮማ ከምኡ እውን ጸገም ቅርኒብ ዓይኒ ንዝጸንሖም ኣድላይ ምኽርን ሓገዛትን ከም ተገብረ ብተወሳኺ ሓቢሩ። ኣብቲ ኣብ ቤት ጽሕፈት ጥዕና ንዞባ ሰገነይቲ ሓላፊ ዘይተመሓላለፍቲ ሕማማት ነርስ ሰምረ ኣለም ብወገኑ፣ እቲ ዝግበር ዘሎ ወፍሪ ሕክምና ዓይኒ ብፍላይ ነቶም ብሰንኪ ራሕቂ ቦታታት ክሽገሩ ዝጸንሑ ጸገማቶም ዘቃልል ብምዃኑ ኣገዳስነቱ ልዑል ከም ዝኾነ ብምጥቃስ፣ ተመሳሳሊ ተበግሶ ኣብ መጻኢ እውን ክድፋኣሉ ተላብዩ። ነቲ ወፍሪ ዝመርሑ ዶክተር መኮነን ኣብርሃለይን ክኢላ መጥባሕቲ ዓይኒ ብስራት ወልደገርግሽን ብወገኖም፣ እቲ ስራሕን ውጽኢቱን ዕግበት ከም ዝፈጥረሎም ብምሕባር፣ ሕብረተሰብ ኣብ ክንክን ዓይኒ ዘለዎ መረዳእታ ክዕቢ ምዒዶም። መጥባሕቲ ዝተገብረሎም ዜጋታት ድማ ኣብ ከባቢኦም ንዝረኸብዎ ኣገልግሎት ብምምስጋን፣ ኣብ መጻኢ እውን ኣብ ርሑቕ ከባቢታት ንዝርከብ ህዝቢ ባይታ ዝፈጥር ተመሳሳሊ ወፍርታት ክካየድ ኣዘኻኺሮም። ኤርትራውያን ነበርቲ ዓባይ ብሪጣንያ ከምኡ እውን ነበርቲ ኣዊል ደቡብ ሱዳን ዝኽሪ መበል 63 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብድምቀት ጸንቢሎም። ንዝተዋሃደ ትሕዝቶ ገረመስቀል ገረዝግሄር ከቕርቦ እዩ። ኤርትራውያን ነበርቲ ዓባይ ብሪጣንያ ዝኽሪ መበል 63 ዓመት ምጅማር ብረታዊ ቃልሲ ህዝቢ ኤርትራ ውሕስነት ሰላም ብመኸተ ብዝብል ቴማ ብ8ን 9ን መስከረም ኣብ ከተማ ለንደን ብድምቀት ጸምቢሎም። ኣብቲ ብርክት ዝበሉ ኤርትራውያን ዝተሳተፍዎ መደብ፣ ፈጻሚ ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ሳልሕ ዓብደላ፣ ባሕቲ መስከረም ህዝቢ ኤርትራ ብመሪሕነት ሓርበኛ ሓምድ እድሪስ ዓዋተ ንርዑት መግዛእቲ ንምምሓው ፈላሚት ጥይት ዝተኮሰላ ትእምርቲ ጅግንነትን ዘይተጸዓድነትን ከም ዝኾነት ገሊጹ። እቲ ጽምብል ብባህላውን ስነ ጥበባውን መሰናድኦታት ዝተሰነየ ነይሩ። ብኻልእ ወገን ድማ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ከተማ ኣዊል፣ ደቡብ ሱዳን፣ ቀዳማይ ጉባኤኡ ብ7 መስከረም ኣቃኒዑ። ኣብቲ ኣጋጣሚ ዝተረኽበ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል፣ ኣብ ቃልሲ ንሓርነት ዝተኾስኮሰ ክብርታት ናብ ተረከብቲ ሕድሪ ወለዶታት ሳላ ዝተሰጋገረ፣ መንእሰያት ኣብ ምውሓስን ህንጸትን ሃገር ታሪኽ ይሰርሑ ከም ዘለዉ ብምጥቃስ፣ ተሳተፍቲ ንቕሓቶም ኣበሪኾም፣ ከምኡውን ፍልጠትን ሞያን ደሊቦም ኣበርክቶኦም ከዕዝዙ መድረኽ ዝጠልቦ ምዃኑ ኣገንዚቡ። ኣቦ መንበር ማሕበረኮም ኤርትራውያን ኣብ ኣዊል መንእሰይ ተኽሊት በየነ ብወገኑ፣ ታሪኽ ኤርትራ ታሪኽ መንእሰያት ስለ ዝኾነ፣ መንእሰያት ህዝባዊ ግንባር ንዲሞክራስን ፍትሕን ውዳቤኦም ኣሐይሎም ኣብ ህንጸት ሃገር መሪሕ ተራ ክጻወቱ ተላብዩ። ተሳተፍቲ መወዳእታ 13 ዝኣባላታ ኣካያዲት ኣካል ድሕሪ ምምራጽ፣ ሃገር እትጠልቦ ግቡኣት ከም ዘማልኡ ኣረጋጊጾም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኣዊል፣ ደቡብ ሱዳን፣ ዝኽሪ መበል 63 ዓመት ምጅማር ብረታዊ ቃልሲ ህዝቢ ኤርትራ ነታ ዕለት ብዘንጸባርቕ መሰናድኦታት ጸምቢሎምዋ። ሆስፒታል ዓሰብ ዝዓጠቖ ዘመናዊ መሳርሒታት ኣብ ብቕዓት፣ ስሉጥነትን ምሉእነትን ዝወሃብ ኣገልግሎት ዓቢ ኣስተዋጽኦ ይገብር ከም ዘሎ ሜዲካል ዳይሬክተር ናይቲ ሆስፒታል ዶክተር ዓሊ ሓሎ ሓቢሩ። ንኤሪና ኣብ ዝሃቦ ሓበሬታ፣ እቲ ሆስፒታል ካብ መላእ እቲ ዞባ ንዝመጹ ኣገልግሎት ከም ዝህብ ዝጠቐሰ ዶክተር ዓሊ፣ እቲ ዝወሃብ ኣገልግሎት ምስ ብዝሒ ተገልገልቲ ዝመጣጠን ክኸውን ኣብ ዓቕሚ ሰብን መሳርሒታትን በብእዋኑ ዕቤት ከመዝግብ ምጽንሑ ኣብሪሁ። እቲ ኣብ መሳርሒታት ኣገልግሎት ላቦራቶሪ፣ ፊዚዮትራፒ፣ ሕክምና ስኒ፣ ኤክስሬይ፣ ናይ ኬሚስትሪ ማሽንን ካልእን ዝተገብረ ወፍሪ፣ ዜጋታት ብቐረባ ዝተማልአ ኣገልግሎት ክረኽቡ ከም ዝሓገዘ እውን ገሊጾም። ዶክተር ዓሊ ሓሎ ኣስዒቡ፣ ሎም ዓመት ኣብቲ ሆስፒታል 153 ዓበይትን ንኣሽቱን መጥባሕትታት ከም ተኻየዱ፣ ሕጽረት ናይ ኬሚስትሪ ማሽን ምፍትሑ ድማ ዓቢ መስተርሆት ከም ዝፈጠረ ኣረዲኡ። ኣብ መወዳእታ ድማ ጥዕንኡ ዝተዋሕሰ ከባቢ ንምርግጋጽ ከምኡ እውን ጥዕና ኣዴታትን ዕሸላትን ንምውሓስ ምስ ኮምን ናይ ስራሕ መሻርኽትን ብቐጻሊ ከም ዝሰርሑ ብምግላጽ፣ ንዝለዓለ ዕቤት ዝካየድ ጻዕሪ ቀጻሊ ከም ዝኾነ ኣረጋጊጾም። ሆስፒታል ዓሰብ ሓሙሽተ ዶክተራት ዝርከብዎ 120 ሞያውያን ጥዕና ኣለዎ። ኣብ ዞባ ማእከል ጥሕሰት ሕጋጋትን መምርሒታትን ንምግታእ ቀጻሊ ምክትታል ብምክያድን ኣራሚ ስጉምቲ ብምውሳድን ዕቱብ ናይ ምቁጽጻር ስራሕ ይሰላሰል ኣሎ። ወኪል ኤሪና ዮናታን ይዕበዮን ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ዞባ ማእከል ጥሕሰት ሕጋጋትን መምርሒታትን ንምግታእ ዕቱብ ናይ ምቁጽጻር ስራሕ ይሰላሰል ከም ዘሎ ሓላፊ ጨንፈር ሕግን ስርዓትን ገሊጹ። ኮሎኔል ተስፋሚካኤል ተስፋጽዮን ዝሃቦ ሓበሬታ፣ ኣብ ቀዳማይ መንፈቕ 2024 ኣብ ዘይሕጋዊ ንግዲ ናይ ተጠቃምነት ዕለቱ ዝወደቐ ሃለኽቲ፣ ካብ ሕጊ ወጻኢ ዝስራሕ ህንጻታት፣ ዋጋታት ሃለኽትን ንብረትን፣ ሕጋውን ዘይሕጋውን ዕዳጋታትን ካልእን ዘተኮረ ናይ ምቁጽጻር ስራሕ ከም እተኻየደ፣ ጉድለት ዝተረኽበን ትካላት ድማ ብጠቕላላ ልዕሊ 10 ሚልዮን ናቕፋ ከም እተቐጽዓ ኣብሪሁ። መንግስቲ ባኒ ሰንኪቶም ንተጠቃሚ ሕብረተሰብ ከቕርቡ ንወነንቲ ትካላት ሕብስቲ ዝተደጎመ ፊኖ ከም ዘከፋፍል ዝጠቐሰ ኮሎኔል ተስፋሚካኤል፣ ኣብዚ መዳይ እዚ ብዝተገብረ ምቁጽጻር ሚዛን ባኒ ካብ ዘጉደላ 37 ትካላት እተን ሓሙሽተ እገዳ ሓሩጭ ክግበረለን ከሎ፣ ሓሙሽተ ከም እተዓሸጋ፣ ብገንዘብ ድማ ኣስታት 240 ሽሕ ናቕፋ ከም እተቐጽዓ ኣፍሊጡ። ብዘይካዚ፣ ንዝጥቀማሉ ሚዛን ዝሰንዓ ሰለስተ ትካላት ልዕሊ 326 ሽሕ ናቕፋ፣ ናይ ተጠቃምነት ዕለቱ ዝወደቐ ሃለኽቲ ሒዘን ዝተረኽባ 32 ድኳናት ከኣ 72 ሽሕ ናቕፋ ከም እተቐጽዓ ዝሓበረ ኮሎኔል ተስፋሚካኤል፣ ኣብ 2002 ንዝወጸ ኣዋጅ ምክልኻል ተጠቃምነት ፌስታል ዝጠሓሳ 21 ትካላት ብድምር 60 ሽሕ ናቕፋን ከቢድ መጠንቀቕታ ከም እተወሰነለን፣ ከምኡ እውን ጥዕንኡ ዘይተረጋገጸ ጸባን ስጋን ክሸጣ ዝተረኽባ ኣርባዕተ ትካላት ብድምር ከ2 ሽሕ ናቕፋን ነናይ ሓደ ወርሒ ክዕሸጋን ከም እተበየነለን ሓቢሩ። ኣብ ዝሓለፈ ሽዱሽተ ኣዋርሕ 36 ባርዕ ሓዊ ከጋጥም ከሎ፣ 4.3 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደ፣ እቲ ልዕሊ 1.3 ሚልዮን ናቕፋ ዕንወት ካብዚ ድማ ኣብ ዝሓለፈ ወርሒ ለካቲት ኣብ መደበር ኣስመራ ብዘጋጠመ ባርዕ ኣብ 23 ትካላት ዝወረደ ምዃኑ ብምግላጽ፣ ዜጋታት ምስ ሓዊ ኣብ ዝተኣሳሰር ንጥፈታት ጥንቃቐ ከዘውትሩ ተማሕጺኑ። ዝስዕብ ዜናታት ወጻኢ ክኸውን ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። መንግስቲ ማሊ ኣብ ሃገሩ ብቋንቋ ፈረንሳ ክትነጥፍ ንጸንሐት ማዕከን ዜና ፈረንሳ ብ11 መስከረም ንጥፈታታ ከተቋርጽ ወሲኑ። እዛ TV5 ሞንደ ዝተሰምየት ማዕከን ዜና ዘይሚዛናዊ ሓበሬታ ከተመሓላልፍ ኣብ ርእሲ ምጽንሓ፣ ባህሊ ፈረንሳ ብዋጋ ባህልን ክብርታትን ህዝቢ ማሊ ኣብ ሃገሩ ንምስራጽ ክትነጥፍ ከም ዝጸንሐት መንግስቲ ማሊ ወቒሱ። እቲ መንግስቲ ብተመሳሳሊ ጉዳይ ዝኽሰሰን ማዕከናት ዜና ሃገራት ምዕራብ ክዓጹ ናይ ፈለማ ከም ዘይኮነ ጸብጻባት የረድኡ። ኣቐዲሙ ኣብ ሃገሩ ተዋፊሩ ዝጸንሐ ሰራዊት ፈረንሳ ዘባረረ መንግስቲ ማሊ፣ ምስታ ሃገር ዝጸንሖ ወተሃደራውን ጸጥታውን ውዕላት ከም ዝሰረዞ ዝዝከር እዩ። እቲ ወተሃደራዊ ወፍሪ ጠንቂ ናይቲ ኣብ ማሊ ተኸሲቱ ዘሎ ጸጥታውን ወተሃደራውን ቅልውላው ምዃኑ እዩ እቲ መንግስቲ ዝወቅስ። ማሊ ጥራይ ዘይኮነት፣ ጎረባብቲ ሃገራት ቡርኪና ፋሶ፣ ኒጀርን እውን ምስ ፈረንሳ ንዝጸንሐን ወተሃደራውን ጸጥታውን ውዕላት ከም ዝሰረዛ ይፍለጥ። ኢራንን ዒራቕን ኣብ ጸጥታን ካልእ ጽላታትን ክተሓጋገዛ ተሰማሚዐን። እቲ ስምምዕ ዝተበጽሐ ኣብ ዒራቕ ናይ ሰለስተ መዓልታት ምብጻሕ ዝፍጽም ዘሎ ፕረዚደንት ኢራን መስዑድ ፔዜሽኪያን ብ11 መስከረም ምስ ቀዳማይ ሚኒስተር ዒራቕ መሓመድ ሺዓ ኣል ሱዳኒ ኣብ ከተማ ባግዳድ ኣብ ዘካየዶ ርክብ እዩ። ክልቲአን ሃገራት ጸጥታ ብምውሓስ ኣንጻር ሽበራ ክተሓጋገዛ ምዃነን ኣብቲ ርክብ ኣፍሊጠን። ብዘይካዚ ኣብ ንግዲ፣ ሕርሻ፣ ትምህርቲ፣ መራኸቢታትን ካልእ ጽላታትን ክደጋገፋ ተሰማሚዐን ኣለዋ። ክልቲአን ጎረባብቲ ሃገራት ግዳማዊ ምትእትታው ንምግታእን ንምቅዋምን ብሓባር ክሰርሓ ምዃነን እውን ኣነጺረን። እዚ ከምዚ ኢሉ እንከሎ፣ ፕረዚደንት መስዑድ ፔዜሽኪያን ቀዳማይ ሚኒስተር መሓመድ ሺዓ ኣል ሱዳንን ኣብ ጸጥታ ዞባ ማእከላይ ምብራቕ ብቐንዱ ኸኣ ኣብ ጉዳይ ወሽመጥ ቃዛ እውን ከም ዝዘተዩ ተቓሊሑ። ኣብ መስርሕ ህንጸት ዝጸንሐ ንኣርባዕተ ሃገራት ደቡባዊ ኤስያ ዘራኽብ መስመር ባህርያዊ ጋዝ ኣብ ዝሓለፈ ሳልስቲ ከም ተዛዘመ ተቓሊሑ። እዚ ንኣፍጋኒስታን፣ ቱርክሜኒስታን፣ ፓኪስታንን ህንድን ዘራኽብ ናይ 10 ቢልዮን ዶላር ፕሮጀክት ስርሑ ኣብ ቀረባ መጻኢ ከም ዝጅምር ሰብ መዚ እተን ሃገራት ገሊጾም። እቲ ፕሮጀክት ቀረብ ባህርያዊ ጋዝ ብምውሓስ ኣብ ቁጠባ ኣርባዕቲአን ሃገራት ብፍላይ ድማ ናይ ኣፍጋኒስታን እወታዊ ተራ ከም ዝህልዎ ይእመት። እቲ ካብ መሬት ኣፍጋኒስታን ዝብገስ 1800 ኪሎ ሜተር ዝንውሓቱ መስመር ዓመታዊ ልዕሊ 33 ቢልዮን ሜትሮ ኪዩብ ጋዝ ከመሓላልፍ ከም ዝኽእል እዩ ዝግለጽ ዘሎ። መስርሕ ህንጸት ናይቲ መስመር ኣብ 2015 ጀሚሩ ኣብ 2018 ክዛዘም መደብ እኳ ተነብረ፣ ብሰንኪ ጸጥታዊ ዘይምርግጋእ ኣፍጋኒስታን ግና ከም ተደናጎየ ጸብጻባት የረድኡ። ብ11 መስከረም ኣብ ዒራቕ ኣብ ልዕሊ ዝርከብ ወተሃደራዊ መዓስከር ኣሜሪካ መጥቃዕታት ሚሳይል ሮኬትን ከም ተፈጸመ ካብቲ ከባቢ ዝተፈነወ ዜና ኣረዲኡ። በዛ ኣብ ከተማ ባግዳድ ኣብ ዝርከብ መደበር ዝተፈጸመ መጥቃዕትታት ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ ዛጊድ እንተዘየለ፣ ነቲ ፍጻመ ዝኾነነ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ዝርዝራዊ ሓበሬታ ከም ዝህብ ኣፍሊጡ ኣሎ። እቲ መጥቃዕቲ መቐጸልታ ናይቲ ሰራዊት ኣሜሪካ ካብ ዒራቕ ክወጽእ ዝጠልብ ተመሳሳሊ መጥቃዕትታት ምዃኑ ናይ ቀረባ ተዓዘብቲ ይሕብሩ። ኣሜሪካ ኣብ ዒራቕ ኣስፊራቶ ዘላ ሰራዊታ ኣብ 2025 2026 ከተውጽኦ ምስ መንግስቲ ዒራቕ ተሰማሚዓ ከም ዘላ ዝፍለጥ ኮይኑ፣ ህዝቢ ዒራቕ ግና እቲ ናይ ምውጻእ ግዜ ክቀላጠፍ ይጽውዕ ከም ዘሎ ናይ ቀረባ ተዓዘብቲ ይገልጹ። ዝኸበርኩም ተዓዘብቲ፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ፎርቶ ሳዋ ዝተኸስተ ኣንበጣ ገረብ ንምቁጽጻር ሓያል ጻዕሪ ይካየድ ኣሎ። ኣብ ከተማ ተስነይ ብውሕጅ ዝዓነወ ትሕተ ቅርጺ ሕርሻን ኣገልግሎት መጓዓዝያን ተጸጊኑ። ሆስፒታል ዓሰብ ዝዓጠቖ ዘመናዊ መሳርሒታት ኣብ ብቕዓትን ስሉጥነትን ስራሕ ዓብዪ ኣስተዋጽኦ ይገብር ኣሎ። ኣብ ዜናታት ወጻኢ፣ መንግስቲ ማሊ ኣብ ሃገሩ ብቋንቋ ፈረንሳ ክትነጥፍ ንጸንሐት ማዕከን ዜና ፈረንሳ ንጥፈታታ ከተቋርጽ ወሲኑ። ኢራንን ዒራቕን ኣብ ጸጥታን ካልእ ሓያሎ ጽላታትን ክተሓጋገዛ ተሰማሚዐን። ንኣርባዕተ ሃገራት ደቡባዊ ኤስያ ዘራኽብ መስመር ባህርያዊ ጋዝ ከም ተዛዘመ ተገሊጹ። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ኣይትርሑ፣ ንዕለታዊ ዜና ስፖርት ሒዘ ክምለሰኩም እየ።